የሚያደርገኝ ያንተ መንፈስ ነው። የናፈቀኝ መገኘት ነው። የናፈቀኝ ያንተ መንፈስ ነው። ኣቲና ኣሜን። ኩልኹም ናብ ቤት እግዚኣብሔር ኣምላኽ እንቋዕ ብሰላም መጻኹም። ኣብ ጎንኻ ዘሎ ሓወይ ገጽካ ብምርኣይካ ብጣዕሚ ተጸናኒዐ በሎ። ኣታ በረኸተይ በሎ። ኣታ መቕሰነይ በሎ። ስምካ ይባረኽ እግዚኣብሔር በሎ። ስለዚ ጎነይ ዘሎ ሓው በሎ። ኢየሱስ ጎይታ እዩ። ሓወይ በሎ። ኣነ መቕሰነይ እየ በሎ። ስቕ ኢልካ ፍተወኒ በሎ። ከምኡ እዩ ዘዋፀካ በሎ። ኢየሱስ ንዘለኣለም ኣገደስቲ ነጥቢ ክህበኩም እየ። ኣሜን። ፓስተር ዳኒ ዌልካም፣ ዌልካም እስከ በሉን ፓስተር ዳኒ። ኣገልጋሊ ፊልም ዌልካም፣ ኣገልጋሊ ባና ዌልካም። እግዚኣብሔር ይባረኩም። ኣሜን። ኦኬ። ናይ እግዚኣብሔር መንፈስ ኣብ ቅድሜና ዘሎ ወርሒ ናይ እንታይ ወርሒ ምዃኑ ኣብ ውሽጢ ዘቐመጦ ቃል ክነግረኩም። ብጣዕሚ ጃስት 3 ሚኒት ጽቡቅ ጌርኩም ክትሰምዑኒ ኢኹም። ኣብ ውሽጢ 3 ሚኒት ድማ ኢፌክቲቭ ዝኾነ ነጥቢ ክነግረኩም እዩ። ኣሜን። ኣብ ቅድሜና ዘሎ ወርሒ ናይ ምቕጻል ወርሒ እዩ። ኣሜን። ናይ እንታይ ወርሒ እዩ? እስከ ናይ ምቕጻል ወርሒ እዩ። ናይ ምቕጻል ወርሒ እዩ። ብኻልእ ኣዘራርባ ናይ እግዚኣብሔር መንፈስ ኣብ ቅድሜና ዘሎ ወርሒ ንገዛእ ርእስና ቀጸልቲ ገይሩ ከዳልወና ተዳልዩ ኣሎ። ኣሜን። ማለት እዚ ወርሒ ኣብ ቅድሜኻ ዘሎ ጉዳይካ ኣይኮነን ክቕጽል። ኖ፣ ኖ፣ ንስኻስ ኣቐጻሊ ኾንካ ብሓይሊ ኣብዛ ወርሒ እዚኣ ክትስራሕ። ኣሜን በለኒ። ኣሜን በለኒ። ንስኻ ዘይቀጻሊ ጉዳይካ ቀጻሊ እንተኾነ ድሕሪ ቁሩብ ደው ምባል ኣይተርፎን እዩ። ንስኻ ቀጻሊ ጉዳይካ ዘይቀጻሊ እንተኾይኑ ግን ንስኻ ክትቐጽሎ ኢኻ። ኣሜን፣ ኣሜን፣ ኣሜን። ስለዚ ኣብ ቅድሜና ዘሎ ወርሒ ኣብ ምንታይ ፎከስ ጌርኩም ክትሰርሑ ከም ዘለኩም ክነግረኩም እዩ። ኣሜን። ሓደ ነገር ክነግረኩም፣ ነፍሲ ወከፍ ብሉጻት ውጽኢት ናይ ብሉጽ ስራሕ ዝተሰርሐ ሰብ ውጽኢት። ሰሚዕኩም እንታይ ኢለኩም? ጎይታና ኢየሱስ ክርስቶስ ኣብ ውሽጢ 3 ዓመት ንምድሪ ኣንቀጥቂጡ ንይርስ ዝኸይድ ጉዳይ ክገብር ዝገበሮ ን30 ዓመት ብኸምዚ ዝተዳለወ ሰብኣይ ስለ ዝነበረ። እንተ ደኣ ብግቡእ ንርእስኻ ኣብ ምድላው እንተ ደኣ ኣእቲኻያ፣ ብግቡእ ሪዛልት ድማ ንዓለም ከተርእያ። ኣሜን። Let me tell you the truth። ብግቡእ ዝተዳለወ ሰብ፣ ኣብ ገዛእ ርእሱ ብግቡእ ዝሰርሐ ሰብ፣ ናይ ቀጻሊ ስብእና ዘለዎ ሰብ፣ ገለገለ ሰባት ስብእናኦም ቀጻሊ ዝኾነ ስብእና እዩ። እቶም ሰባት እቲኦም ሲ በቃ ከመይ መሲልኩም? እዞም ሰባት እዚኦም ኣብ ድላይካ ጎደና ኣትዎም ክዕርዩ ይኽእሉ እዮም። ንምንታይ ትፈልጡ ዲኹም? ዕሩያት ስለ ዝኾኑ። ገለገለ ሰባት ከ ውዱእ ጉዳይ ኣብ ኢዶም ምስ ኣእተኻዮ ተመሊስካ ምስ መጻኻ እቲ ዝተወደኦ ጉዳይ ተበላሽዩ ዝጸንሐካ። ነጊረኩም እየ ኣነ ዝሓለፈ። ኣብ ደገ ዘሎ ውጽኢት ኣይተቕልቡ፣ ኣብ ገዛእ ርእስኹም ኣቕልቡ፣ ሽዑ ብዙሕ ውጽኢት ክትርእዩ ኢኹም። መጽሓፍ ቅዱስ ተውጽኡ ብሩኻት። ካልኣይ፣ ቀዳማይ ቆሮንቶስ። Thank you, Jesus. ምዕራፍ 9። ብጎይታ ሕጉሳት ዲኹም? ብኻልእ ኣዘራርባ ሓደ ነገር እዩ ዝነግረኩም ዘለኹ። እግዚኣብሔር ኣምላኽ መጽሓፍ ቅዱስ ክዛረብ ከሎ እንታይ ድብል መሲልኩም? ምድሪ ኢልካ ንወዲ ሰብ እንታይ ገበራ? ምድሪ ናይ መን እያ? ንገረኒ፣ ምድሪ ናይ መን እያ? ስለዚ ምድሪ እንተተባላሽያ መን ይባላሽዋ? ሰብ። ምድሪ እንተጸቢቓ መን እዩ ዘጸብቓ? ሰብ። ስለዚ እግዚኣብሔር ኣምላኽን ምድርን ክልቲኦም ንሰብ ተጸበዩ። ሰሚዕኩም እንታይ ኢለኩም? ምድርስ ንኽትጽብቕ ንሰብ እያ ትጽበዮ። ምኽንያቱ ናይ ምድሪ ናይ ምጽባቕ ሓላፍነት ኣብ መን እዩ ዘሎ? ኣብ ሰብ። እስኻ ጉዳይካ ሙቭ ክገብር ኢኻ ትጽበ ዘለኻ። ጉዳይካ ድማ ንዓኻ ሙቭ ክትገብር ይጽበየካ ዘሎ። ኣብ ህይወት ኣብ ፈርስት ክላስ ተቐሚጦም ዘለዉ ቪዥነሪ ዝበሃሉ ሰባት ለውጢ ተጸበይቲ ይኾኑን፣ ብለውጢ ተዋሓጥቲ ይኮኑን፣ ለውጢ ፈጠርቲ። ኣሎ ማለት እዩ። ስለዚ ኣብ ቅድሜና ዘሎ ወርሒ እግዚኣብሔር ኣምላኽ ኣብ ኣተሓሳስባና፣ ኣብ ኣዘራርባና፣ ኣብ እምነትና፣ ኣብ ኣረኣእያና ቀጸልቲ ኮይንና ክንስራሕ ተዳልዩ። ኣሜን። ኣሜን። ብኻልእ ኣዘራርባ እግዚኣብሔር ኣብ ቅድሜኻ ዘሎ ወርሒ ዘየቐጽለካ ኣተሓሳስባ፣ ዘየቐጽለካ ኣካይዳ፣ ኣረኣእያ ካባኻ ክሰብሮ ደልዩካ ኣሎ። ንምንታይ እንተ ደኣ ኢልካኒ፣ መታን ኣብ ቅድሜኻ ዘሎ ጉዕዞ ብሓይሊ ክትከይድ። ነቲ ጎንኻ ዘሎ ኣብ ቅድመይ ዘሎ ወርሒ በሎ። ጉዳየይ ክቕጽል ኣይኮንኩን ክጽበዮ በሎ። ኣነ ቀጻሊ ኮይነ እየ ክሰርሕ። ዘቐጽል ሰብ እየ ክኸውን በሎ። ኣሜን፣ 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 ኣሜን። ንዘቐጽል ሰብ ቤተ ክርስቲያን ትደልዮ። ንዘቐጽል ሰብ ትውልዲ ይደልዮ። ንዘቐጽል ሰብ ሃገር ትደልዮ። ሃገር እኳ ንገዛእ ርእሳ ንዝኾነ ሰብ ፒክ ኣይትገብርን እያ። ምዕባለኣ ክቐጽለላ ንዝኽእል ሰብ እያ ፒክ ትገብር። ኣሜን፣ ኣሜን፣ ኣሜን። The kingdom of God ድማ ዝኸበረ ኣጀንዳኣ ንዝኾነ ዝተጸውዐ ሰብ ኣሕሊፋ ኣይትህቦን እያ። ንከቐጽል ዝኽእል ገይሩ ስብእንኡ ዝተቐርጸ ሰብ እያ ኣሕሊፋ ትህቦ። ምኽንያቱ the kingdom of God ኣጀንዳኣ ሉዝ ክትገብር ኣይትደልን እያ። እግዚኣብሄር ንብዙሕ ኣጀንዳ ክጽውዐካ ይኽእል እዩ። ነቲ ኣጀንዳ ስብእናኻ ምስራሕ እንድሕር ኣቢኻዮ ግን ብዙሕ ኣጀንዳ ብኣኻ ኣይግበርን። ምኽንያቱ ገባሪ ዝተሰርሐ እዩ። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ክብሪ ንእግዚኣብሔር ኣምላኽ ይኹን። ሓደ ነገር ክነግረኩም፣ ብዙሕ ዓበይቲ ነገራት ኣብ መንፈስ ዓለም ሰብ ደልዮም ይጽበዩ እዮም። ሊስን፣ ናትካ ካፓሲቲ ዘይምጥኖ ነገር ኣብ ኢድካ ኣይኣቱን እዩ። ዋይ? ምኽንያቱ ሚስማኔጅ ትገብሮ ዘበለ ነገር you will lose it። ስለዚ ጋድ ሚስማኔጅ ከም ዘይትገብር ስብእናኻ ቸክ ክገብሮ ኣለዎ። That's why እግዚኣብሄር ኣብ ገዛእ ርእስኻ እዩ ክሰርሕ ዝደሊ፣ ኣብ ጉዳይካ ኣይኮነን ክሰርሕ ዝደሊ። እዚ ቅድሜና ዘሎ ወርሒ ጉዳይና ረስዕዎ፣ ከባቢና ረስዕዎ፣ ንርእስና ንርኣያ። ኣዘራርባይ ከመይ ኣሎ? ኤክሰለንት ድዩ? ኣተሓሳስባይ ኤክሰለንት ድዩ? እምነተይ ጽቡቕ ሙቭ ገብር ኣሎ ድዩ? ኣረኣእያይ ጽቡቕ ሙቭ ገብር ኣሎ ድዩ? ኣዒንቲ ጠቢብ ኣብ ርእሱ እዩ ዝብል መጽሓፍ ቅዱስ። Be wise. Be wise. Why? The moment ንመንፈስ ዓለም ዝተሰራሕካ ሰብ ኮንካ ኣትራክት ምስ ገበርካዮ፣ ዓበይቲ ኣጀንዳ ክኣትዉኻ ክጅምሩ እዮም። ኣሜን። ንሓንቲ ናይ እግዚኣብሔር ሰብ ከምዚ ኢልዋ ጎይታ፣ ብሓይሊ ምስ ኣልዓላ፣ ንብዙሓት ደቂ ተባዕትዮ ንምንታይ ደየልዓልክዎም ፈሊጥኪ ኢልዋ፣ ፌል ገይሮምኒ ኢልዋ። ንስኺ ግን ስለ ዝተዳለኺ እየ ኣልዒለኪ ኢልዋ። ጋድ ታይም የብሉን። ወዲ ኣምላኽ ኣብ ምምጽኡ ቀረባ ስለ ዘሎ፣ እታ ቤት ክትጽብቕ ኣለዋ። ኣሜን፣ ኣሜን። ዕጣር ዘይብላ፣ መንቅብ ዘይብላ ኮይና ክትስራሕ ኣለዋ። ስለዚ መን እዮም ዝድለዩ ሕጂ? ሙቭ ከብሩ ዝኽእሉ ሰባት። ኣታ ኣሜን በሉ። ኣሜን። ኣታ ኣሜን በሉ። ኣሜን። ኣለኹም ኣብዚ ቤት ምሳይ? ካልኣይ ቆሮንቶስ ኪዱ። ኦኬ፣ ምዕራፍ 9። ኦኬ፣ ካልኣይ ቆሮንቶስ፣ ሶሪ፣ ቀዳማይ ትንቢት ምዕራፍ 9 ከም ዝብል ካብ ጥቕሲ 24። ኣብቲ ስፍራ ቅድድም ዝቀዳደሙኸ ኩላቶም ከም ዝጎዩ፣ ነታ ዓስቢ ዓወት ግና ሓደ ከም ዝወስዳ ዶ ኣይትፈልጡን ኢኹም? ንስኻትኩም ምእንቲ ክትረኽብዋ ከምኡ ጉየዩ። ሊስን፣ ኣብ ኣደባባይ ዜና ዝንገረሎም ነታ ኮፓ ሓደ ዝወስዳ ሰብ፣ ቅድሚ ኣብ ኣደባባይ ምውጽኦም ማንም ሰብ ከይረኣዮም፣ ሰብ እንዳተዘናግዐ ንሶም ኣብ ስራሕ እዮም ነይሮም። ኣለኹም ምሳይ? ኣብ ኣደባባይ ወጺኦም ዋንጫ ክወስዱ ትርእይዎም ዘለኹም። ፎር ኤግዛምፕል፣ ኣብ ዝተወሰነ ግዜ ድሕር ተመሊስና ንድሕሪት፣ ኣብ ኣስመራ ቢንያም ከተማ ምልእቲ ብሰንኪ ሓደ ቢንያምሲ ብዕልልታ ብሓጎስ ኣዕለቕሊቑዋ። ሓደ ቢንያም ማለት እዩ። ንሕና ዜና ቢንያም ከተማ ሙሉእ ኣብ ውጽኢት በጺሑ ከስሕቓን ከዕለቕልቓን ንሓጎስ ምኽንያትን ክኾና ከሎ ኢና ርኢናዮ። ቢንያም ግን ነዛ ሓንቲ መዓልቲ እዚኣ፣ ክንደይ ኣዋርሕ፣ ክንደይ ዓመታት ክልሕጸጽ ከሎ ግን ኣይረኣናዮን። ክስራሕ ከሎ ግን ኣይረኣናዮን። ብራዘር፣ ኣብ ኣደባባይ ጉዳይ ዘጨብጡ ሰባት ድሕሪ ኣደባባይ ብግቡእ ዝተሰርሑ ሰባት እዮም። ኣለኹም ምሳይ? ማለት በቃ ድሕሪ ኣደባባይ ሲ he try a lot። ኖ፣ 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 ካብዚ ንላዕሊ ክውስኽ ኣለኒ። ኖ፣ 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 ካብዚ ንላዕሊ ክውስኽ ኣለኒ። ካብ ድቋስ እንዳሰወረ፣ ካብ ገለ እንዳሰወረ፣ ካብዚ ንላዕሊ፣ ኣብ ግዜ ቁሪ፣ ኣብ ግዜ ገለ፣ ካብዚ ንላዕሊ። ንገዛእ ርእሱ ቻሌንጅ እዩ ገይርዋ። ንገዛእ ርእሱ ፈቲንዋ እዩ። እንተ ደኣ ንገዛእ ርእስኻ ኤክሰለንት ሰብ ክትከውን ፈቲንካያ፣ ጽባሕ ንግሆ ስለ ናትካ ኤክሰለንሲ ትውልዲ ከውርሕ ክጅምር። ነቲ ጎንኻ ዘሎ ቢ ኤክሰለንት በሎ። ኦ። ስለዚ ኢሉ፣ ንስኹምሲ ኢሉ፣ ኣብ ህይወት ሱቕ ኢልኩም ኣይትሰጉሙ እዩ ዝብለና ዘሎ። ሉክ፣ ኣብ ናይ መቀዳደሚ ስፍራ ዘሎ ሰብ ከምቲ ካብ ናይ መቀዳደሚ ስፍራ ዝወጸ ሰብ ኣይከይድን እዩ። ንኣብነት፣ ካብ ናይ መቀዳደሚ ስፍራ ዝወጸ ሰብ ክዳኑን ባቡኡን ገይሩ፣ ፓፕኮርኑ እንዳበልዐ ኮፍ ክብል ይኽእል እዩ፣ ተደልዩ ክትስእ ይኽእል እዩ፣ ተደልዩ ክዕልል ይኽእል እዩ፣ ተደልዩ ዘናሕ እንዳበለ ገለ ክኸይድ ይኽእል እዩ። ሓቀይ? ኣብ ናይ መቀዳደሚ ስፍራ ዘሎ ግን ንኽዕልል ግዜ የብሉን፣ ንኽበልዕ ግዜ የብሉን፣ ከቢድ ክዳን ክኽደን ግዜ የብሉን። ሓቀይ? ንምንታይ እንድሕር ኢልኩሙኒ፣ ዝተሓዝ ነገር ኣብ ቅድሚኡ ከም ዘሎ ስለ ዝፈልጥ፣ ንገዛእ ርእሱ ደኺመ ኢላ ከተዕርፍ ኮላ፣ ኖ፣ ኣብ መቀዳደሚ ስፍራ ኢኸ ዘለኹ፣ ጉየ እየ ዝብላ። ከምኡ ኹን ዝኣትከና ስምዐ። ጉያይ ሰብ ኩን። ስለዚ ኣብ ህይወት፣ ብፍላይ ኣብ ቅድሜና ዘሎ ኣዋርሕ፣ ስራሐይ ኢልና ፎክስ ጌርና ክንሰርሐሎም ዘለና ኣገደስቲ ነጥብታት ክነግረኩም እየ። ክልተ ካብኦም ትማሊ ነጊረኩም እየ። እተን ነጥቢ ቀዲምኩም ጸሓፉለይ። እንተ ደኣ ቀጻሊ ሰብ ኮንካ ክትስራሕ ትደሊ ኮንካ፣ ነገር ኣቐጻሊ ኮንካ ክትስራሕ ትደሊ እንድሕር ኮንካ፣ ቀዳማይ እንታይ ኢለኩም? ሓላፍነት ወሳዲ ሰብ ኩኑ። ጸሓፉለይ። ቀዳማይ ነጥቢ ሓላፍነት ወሳዲ ሰብ ኩኑ። ኦኬ። ካልኣይ ነጥቢ ጸሓፉለይ። ካልኣይ ነጥቢ ጸሓፉለይ። ናብ እግዚኣብሔር ተእዊ ሰብ ኩኑ። Man of prayer, woman of prayer። ኣሜን፣ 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 ኣሜን። ሓይሊ ናይ ህይወት ኣብ ብርኪ እዩ ዘሎ። ብርክኹም መሬት ኣጸቢቓ እንተ ዘይረኺባቶ፣ ህይወት ድማ ኣጸቢቓ ንዓኹም ተመሊሳ። ነቲ ጎንኻ ዘሎ፣ ኣብ ቅድሜኻ ዘሎ ወርሒ በሎ። ናይ ጸሎት ህይወትካ በሎ። ንገዛእ ርእስኻ እንዳሰሓብካ በሎ። ጸላይ ሰብ ኮንካ ውጻእ በሎ። ን10 ደቂቕ ሕለፎ በሎ። ሃሎ፣ ሃሎ። Man of prayer, woman of prayer ኮንካ ክትወጽእ ኣለካ። ኣሜን። You have to challenge yourself to be a prayer man. ጸሎት ስቕ ኢሉ ዝመጽእ ዱብ ዝብል ነገር ኣይኮነን። እንታይ ደኣ ንስግኦም ኣሰቂዮም ንዘግዝኡ ሰባት እዩ ጸሎት ኣብ ህይወቶም ዝመጽእ። ጸሎት ንስጋ ምቹእ ኣይኮነን፣ ፋይት ኣለዎ። ነዚ ፋይት ዝሰዓሩ ሰባት እዮም ጸለይቲ ተባሂሎም ዝጽውዑ። Let me tell you። ሰባኺ ክሰብከካ ይኽእል እዩ፣ ጸላይ ኢዱ ክጽዕነልካ ይኽእል እዩ። ጸሎትካ ግን ማንም ክገብረልካ ኣይክእልን። You have to pray። ነቲ ጎንኻ ዘሎ you have to pray በሎ። You have to pray በሎ። እንተ ደኣ prayerful ዘይኮንካ በሎ፣ playerful ኢኻ። ጸላይ እንተ ዘይኮንካ ተጻዋቲ ኢኻ ብህይወት። ኤይ! ርግጸኛ ኮይነ ክነግረኩም፣ ንርእስኹም ናይ ብሓቂ ጸለይቲ ሰባት ክትኮኑ ኣብ ቅድሜኹም ዘሎ ወርሒ ብሓይሊ እንተ ዘይደፊእኹማ፣ እዚ ቃል መጺኡ ከሎ፣ የሱስ የዘላለም። ነቲ ጎንኻ ዘሎ ኣነ ሰሚዐ ጥራሕ ክኸይድ ኣይትጽዋዕኩም። ኣነ ገባሪ ቃል እየ በሎ። ድምጺ ክመጽእ ከሎ በሎ፣ ንርእሰይ ኣብየ ዘእትዋ በሎ። ሃሎ። የሱስ ክርስቶስ ዘለኣለም ጎይታ እዩ። ሳልሳይ ነጥቢ ጸሓፉለይ። ሳልሳይ ነጥቢ ጸሓፉለይ። ሳልሳይ ነጥቢ ጸሓፉለይ። በቃ ቀጸልቲ ሰባት ክንከውን እንድሕር ኮይና፣ ሳልሳይ ነጥቢ ጸሓፉለይ። ብጸጋ ኢልኩም ጸሓፉለይ። ብጸጋ፣ ብጸጋ፣ ብጸጋ። ግሬስ ኣብ ህይወት እንታይ ይገብር እዩ? ይውስኽ እዩ። ብዙሕ ሰብ ቅብኣት ዝውስኽ እዩ ዝመስሎ። Let me tell you the truth፣ ቅብኣት ኣይኮነን ዝውስኽ፣ ጸጋ እዩ ዝውስኽ። ኣለኹም ምሳይ? ጸጋን ሰላምን ናይ እግዚኣብሔር ይብዝሓልኩም ይብል ቃል ኣምላኽ። ቅብኣት ይብዝሓልኩም ኣይብልን። ግሬስ ብዝወሰኸ መጠን በቲ ናይቲ ግሬስ ስቴጅ እቲ ቅብኣት ፋንክሽን ይገብር። ኣብ ግሬስ ፎከስ ግበሩ። ኦኬ፣ ስለ ግሬስ ዝሓለፈ ነጊረኩም እየ። ኣሜን። እስከ ቀዳማይ ቆሮንቶስ ንኺድ። ቅድሚ ቀዳማይ ቆሮንቶስ ምኻድና እተን ነጥቢ ቀዲመ ክጽሕፈኩም ይሕሸኒ። ሳልሳይ ብምንታይ ኢና ንቕጽል ኢለኩም? ብጸጋ እስከ በሉ። ስለዚ እግዚኣብሔር ኣምላኽ ብዙሕ ነገር ንኸተቐጽል ኣብ ቅድሜኻ ዘሎ ወርሒ ግሬስ ኣብ ልዕሊ ግሬስ ከብዝሓልካ ክጅምር። ነቲ ናትካ ስፒሪት ጸጋ ክበዝሐሉ ክጅምር። ንምንታይ? ጸጋ ዝበዝሐሉ ብዙሕ ክገብር ይኽእል። ሓደ ነገር ክነግረኩም፣ ካብቲ ዝተዋሃበኩምን ዝበዝሐልኩምን ጸጋ ንላዕሊ ምንም ክትገብሩ ይትኽእሉን ኢኹም። ጸልዩ፣ ገለ ግበሩ፣ ዋትኤቨር። ክንድቲ ዘለካ ጸጋ ኢኻ ክትሰርሕ ትኽእል። ክንድቲ ዘለካ ጸጋ ኢኻ ክትጎይ ትኽእል። ስለዚ ኢና ኩሉ ግዜ ናብ ጸጋ ኣምላኽ ኣቕልቡ ንብለኩም። ንምንታይ? ዓቕምኻ ዝውስኽ ጸጋ ብዝወስኾ መጠን እዩ። እግዚኣብሔር ድማ ብጸጋ ሃብታም ኣምላኽ እዩ። እንተ ደኣ ድሉው ኮንካ ክሳዕ ዝደለኻዮ ጸጋ ከብዝሐልካ ይኽእል እግዚኣብሔር። ኣሜን፣ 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 ኣሜን። ሊስን፣ ሓድሽ ኪዳን ናይ ምጽባይ ኪዳን ኣይኮነን። ሓድሽ ኪዳን ዝደለኻዮን ኣብ ዝደለኻዮ ሰዓትን ናይ ምውሳድ ኪዳን። መጽሓፍ ክዛረብ ከሎ ጸጋ ክበኩም ተጸበየኒ ይኮነን ዝብል። እንታይ ደኣ ንስኹም ብትብዓት ናብ ዝፋን ጸጋ ቅረቡ። It's you። ንስኻ ኢኻ ጸጋ ትቐርቦ፣ ንስኻ ኢኻ ጸጋ ትወስድ። That's why ኣብዚሕካ ጸጋ ኣብ ቅድሜኻ ዘሎ ኣዋርሕ ክትወስድ ትደሊ እንድሕር ኮንካ፣ ኣብዚሕካ ንጸጋ ዘውስድ መንገዲ ንርእስኻ እንታይ ክትገብር ኣለካ? ሃሎ፣ ሃሎ፣ ሃሎ። እቲ ጎንኻ ዘሎ ኣብ ቅድመይ ዘሎ ወርሒ በሎ። ጸጋ ንምውሳድ በሎ። ብጣዕሚ ቢዚ ክኸውን እየ በሎ። ድገመሉ፣ ብጣዕሚ ቢዚ ክኸውን እየ። ገለ ኣብ ህይወቶም ጸጋ ንምብዛሕ ቢዚ። ኣለዋ መንእሰይ። እስከ ጸጋ እስከ በሉ። ኦኬ፣ ሳልሳይ ብምንታይ ኢለኩም? By grace። ግሬስ ንውሽጥኻ ክበዝሐሉ ከሎ ንስኻ ኣቐጻሊ ሰብ ኮንካ ክትስራሕ ኢኻ ትጅምር። ሓደ ነገር ግበር። ሓደ ነገር ግበር። ኣብርሃምን ሎጥን እንድሕር ርኢኹሞም፣ ኣብርሃም ዝተሰርሐ ስብእና ነይሩ፣ ግሬስ ኣብ ህይወቱ ነይሩ። ሎጥ ግን ተጸጋዕ ናይቲ ናይ ኣብርሃም ዝነበረ ግሬስ እዩ። That's why ሎጥ ንኣብርሃም እንታይ ኢሎ? ሎጥ ሓወይ ኢሎ፣ ምስኡ ስለ ዝተጸግዐ እንዳዓበየ እዩ። ምኽንያቱ ኣብርሃም ዝተሰርሐን ጸጋ ዝበዝሐሉን ማንነት ስለ ዝነበሮ፣ እንተቐሪብካዮ እስኻ ንባዕልኻ ወሳኺ ኢኻ ትኸውን፣ ኣቐጻሊ ኢኻ ትኸውን። That's why ንሎጥ እንታይ ኢሎ? ሎጥ ኢሎ፣ ናብ ድላይካ ምረጽ። ተቐዳዲሙ ቦታ ገለ ክሕዝ ኣይደለየን። ንምንታይ ትፈልጡ ዲኹም? ኣብርሃም ጉዳዩ ደገ ኣይኮነን ነይሩ። ኣብርሃም ጉዳዩ ኣብ ህይወቱ እዩ ነይሩ፣ ኣብ ርእሱ እዩ ነይሩ። ኢቭን ንኣብርሃም ሲ ንሶዶምን ጎሞራን ምስ ኣድሓነን፣ በቃ ኩሉ ንብረት ውሰዶም ሽለንጎ፣ ኣእዳወይ ናብ ኣምላኽ ሰማይ የልዕል፣ ኣነ ንኣብርሃም ኣህፊመዮ መታን ከይትብል ኢልዋ። ኣለኹም ኣብዚ ቤት ምሳይ? እንተ ደኣ ጸጋ ናይ እግዚኣብሔር ኣብ ህይወትኩም ይበዝሕ ከም ዘሎ ከተስተውዕሉ እንድሕር ጀሚርኩም፣ ቀዳማይ ኣብ ህይወትኩም እንታይ ክመጽእ ትፈልጡ ዲኹም? ኣብ ዝኾነ ሰዓትን ኣብ ዝኾነ ግዜን ለውጢ ከም ተምጽኡን ጽቡቕ ሪዛልት ከም ተምጽኡን ቦልድ ኢናፍ ክትኮኑ ክትጅምሩ ኢኹም። በቃ ለውጢ ብኣኻ ኩሉ ግዜ ከም ዝመጽእ ኣዚኻ ርግጸኛ ክትኮን ክትጅምር ኢኻ። ስለዚ ግዜን ኩነታትን ኣየራትን ክቀያየር ከሎ ንስኻ ግን you remain the same person። ኣሜን፣ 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 ኣሜን። ምስ ኣየር ምስ ግዜ ዘይትልወጥ ሰብ ክትከውን ክትጅምር ኢኻ። ዋን ደይ ንሓደ ናይ ኣምላኽ ሰባት ቤተ ክርስቲያን ንኽሰርሕ ዝበለጸ ንብረት ክገዝእ ኣብ ኢትዮጵያ ምስ ወሰነ፣ ኣብ ኢትዮጵያ ኣብቲ ግዜ እቲ ኢኮኖሚ ብጣዕሚ ወሪዱ ነይሩ። ትርጉመሉ ሰብ የለን ድዩ ብታዲ? ኣምሓርኛ ጽቡቕ ዝዛረብ ሰብ ኢድ የርኢ የለን። ኧረ መስማት ኣለብን። ኖ፣ ኖ፣ ኖ። ኣምሓርኛ ዝዛረብ ሰብ ጽቡቕ ገይሩ። ኢየሱስ ጎይታ። ብዙ ብዙ ኣሎ። ስምዑ ብሩኻት። እንተ ደኣ ንስኹም ተሰሪሕኩም፣ ኩነታት ኣየር ከመይ ኣሎ፣ ኩነታት ሃገር ከመይ ኣሎ፣ ጉዳይኩም ኣይኮነን። ንምንታይ ትፈልጡ ዲኹም? ልዕሊ ምዃንኩም ትፈልጡ። ኣሜን። ንስሪ ብባህሪኡ ካብቶም ካልኦት በረርቲ ኣዝዩ ዝፈልየ እንታይ ትፈልጡ ዲኹም? ናይ ንፋስ ምምጻእን ዘይምምጻእን ጉዳይ ኣይኮነን። ኩሉ ግዜ ላዕሊ ከም ዝኸይድ ይፈልጥ። ኣሜን። ዋይ፣ ከምኡ ዘኽእል ዓቕሚ ከም ዘለዎ። ኣሜን፣ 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 ኣሜን። ኣሜን። ኢኮኖሚ ብዝወደቐሉ ግዜ በዝን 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 መገዲ ኢና ቤተክርስትያን ንሰርሓ ኢሎም። ደሓር ላይ ገይሮም፣ ናይ ኣምላኽ ሰብ ኢሎም። ኣብዚ ሕጂ ግዜ እኮ ኢኮኖሚ ጽቡቕ ኣይኮነን። ጉዳይ ኣይኮነን ኢሎም። ናተይ ኢኮኖሚ ሄቨን። ኣምላኸይ ከም መጠን ሃፍቲ ሃገረይ ኣይኮነን ዝብል፣ ከም መጠን ሃፍቱ እዩ ዝብል። ሳልሳይ ብምንታይ ኢለኩም? ብጸጋ። ኦኬ፣ ኦኬ፣ ራብዓይ ሓዙለይ፣ ነጥብታት ክበኩም እየ። ራብዓይ ቀጻሊ ሰብ ኮንካ ክትከይድ ትደሊ እንድሕር ኮንካ፣ ኣቐጻሊ ሰብ ክትከውን ትደሊ እንድሕር ኮንካ፣ ብብሉጽ ኣእምሮን ኣንደበትን ኢልኩም ጸሓፉ። ኣብዚ እኒ ብሉጽ ኣእምሮን ኣንደበትን እስከ በሉ። ብሉጽ ኣእምሮን ኣንደበትን። Thank you, Jesus. ሓሙሻይ። ብእምነት እዩ። ቀዳማይ ቆሮንቶስ ምዕራፍ 15 ካብ ጥቕሲ 3። ቀዳማይ ቆሮንቶስ 15። ኣለና ብሩኻት ብሓንሳብ? Thank you, Jesus. ደሓን ካብ ጥቕሲ 9 ነንብባ፣ ግዜ ይኹን። ኣነ ኣነስ ነታ ማሕበር ኣምላኽ ስለ ዝሰጎግኩዋ፣ ምንኣስ ኩላቶም ሃዋርያት እየ እሞ፣ ሃዋርያ ክስመ ብቑዕ ኣይኮንኩን። ነቲ ዘለኽዎ ግና፣ እዚ ዘለኽዎ ግና፣ ብጸጋ ኣምላኽ እየ ዘለኹ። ካብ ኩላቶም ዝበዝሕ ደኣ ጸዓርኩ እምበር፣ ነቲ ንዓይ እተዋህበኒ ጸጋ ንኸንቱ ኣይኮነን። እቲ ምሳይ ዘሎ ጸጋ ኣምላኽ ደኣ እዩ እምበር፣ ኣነ ኣይኮንኩን። ሃዋርያ ጳውሎስ ድሕሪ ኩሉ ሰብ ከም ዝመጸ ትፈልጡ ኢኹም። ብዙሕ ሰብ ቀዲምዎ ከም ዝሓለፈ ትፈልጡ ኢኹም። ነገር ግን ኣብዚሑ ዝተሰርሐ ሰብ ምዃኑ ከኣ ትፈልጡ ኢኹም። እዚ ሰብ እዚ ብድሕሪት መጺኡ ኣብሊጹ ክሰርሕ ዘኽኣሎ እንታይ እንድሕር ኢልኩምኒ፣ ኣብ ህይወቱ ክሳዕ ክንድኡ ጸጋ ናይ እግዚኣብሔር በዚሑሉ እዩ። ናይ እግዚኣብሔር ጸጋ ኣብ ላይፍካ ክበዝሐልካ ከሎ፣ ብዓቕሚ ሰብ 40 ዓመት ዝኽየድ፣ ብኣኻ ግን 1 ይር ክውዳእ ይኽእል እዩ። ዋይ? ምኽንያቱ ጸጋ ኣብ ህይወትካ ክበዝሕ ከሎ፣ ካብ ዓቕሚ ሰብ ኣውጺኡ ኣብ ዓቕሚ ኣምላኽ ፋንክሽን ከም ትገብር እዩ ዝገብረካ። ጸጋ ኣብ ህይወትካ ክበዝሕ ከሎ፣ ካብ ክእለት ሰብ ኣውጺኡ ኣብ ክእለት ናይ እግዚኣብሔር ከም ትመላለስ እዩ ዝገብረካ። ንእግዚኣብሔር እንታይ ይጨንቆ? ንገሩኒ፣ ንኣምላኽ እንታይ ይጨንቆ? ንጸጋ ዝበዝሐሉ ሰብ ከ እንታይ ይጨንቆ? ወላ ሓደ በሉኒ። ነቲ ጎንኻ ዘሎ ንኣምላኽ እንታይ ይጨንቆ በሉ። ንጸጋ ዝበዝሐለይ ሰብ ከ እንታይ ይጨንቀኒ በሎ። ወላ ሓደ በሎ። ግሬስ ኣብ ህይወትካ ክበዝሕ ከሎ፣ ምንም ዘይጨንቆ ሰብ ኮንካ ኢኻ ምድሪ ወክ ክትገብር ትጅምር። ኣምላኽ ሰማይ ኣብ ቅድሜኹም ዘሎ ወርሒ ግሬስ የብዝሐልኩም። እረ ግሬስ የብዝሐልኩም። ጸጋ የብዝሐልኩም። ስለዚ እሞ ጸጋ ምብዛሕ ኣገዳሲ እንድሕር ኮይኑ፣ ብኸመይ ኢኸ ጸጋ ኣምላኽ ዝበዝሕ? መጽሓፍ ክርስቶስ ክዛረብ ከሎ፣ ብፍልጠት ናይ ክርስቶስ ጸጋን ሰላምን ይብዝሐልኩም እዩ። እንተ ደኣ ንክርስቶስ ዘለኪ ፍልጠት ውሑድ ኮይኑ፣ ጸጋኺ ድማ ውሑድ እዩ። ስለዚ ኣብ ቅድሜኻ ዘሎ ወርሒ ቀዳማይ ፎከስ ክትገብር ዘለካ ኣብ the word of God። ኣሜን። ዋይ? The more ነዚ ወርድ ግዜ ብዝሃብካዮ መጠን፣ the more እዚ ወርድኻ ጸጋ ክበካ ክጅምር እዩ። ኣሜን። እዚ ዝወሃብ ኣለዎ። ኣሜን። At any time ዝወሃብ ኣለዎ። እዚ ሒዘዮ ዘለኹ ኣዝዩ ሃብታም እዩ። ነዚ ግዜ ዘለዎም፣ እዚ ኸኣ ንዕኦም ግዜ ኣለዎ። ኣሜን። ኧረ ኣሜን በለኒ። ኧረ ኣሜን በለኒ። Let me tell you the truth። ታይምና ዝወስዱ ዘለዉ ዝበዝሑ ነገራት እኮ ንዓና ከም መሸጣ መእተዊ ገንዘብ እዮም ዝጥቀሙልና፣ ንዓና ግን ገንዘብ ኣይህቡናን። እዚ ግን ኣይረብሐልክን እዩ፣ የርብሐልኪ እዩ። እቲ ኣሜን በሉ። ኣሜን በሉ። ቃል ኣምላኽ ክኸፍት ከለኹ ድቃስ እዩ ዝመጸኒ ዝበሃል ቋንቋ ኣይሰርሕን እዩ። ኣይድቅስን እየ ክደው በሉ ካብ ሎማዓንቲ። ውሒዱ እንተተባሂሉ 1 hour per day ምስ መጽሓፍ ቅዱስ ታይም ክትወስድ ኣለካ። ነዚ ቃል ክትግምጽሎ ከለኻ ኤቭሪቲንግ ኣብ ዙርያኻ ዘሎ ሓንሳብ ዕጸዎ። ዋይ ትፈልጥ ዲኻ? እዚ ቃል፣ ጸሓፊ ናይዚ ቃል ኣብዚ ቃል ስለ ዘሎ፣ ምስ ከፈትካዮ ክዛረበካ ክጅምር እዩ። እሱ ድማ መምህር መንፈስ ቅዱስ እዩ። ሄይ! ነቲ ጎንኻ ዘሎ እዚ ትሪኦ ዘለኻ ቃል በሎ። ጽሑፍ ጥራሕ ከይመስለካ በሎ። መምህር መንፈስ ቅዱስ ኣለዎ በሎ። ምስ ከፈትክዎስ በሎ። ይገልጸለይ በሎ። ኣሽን ኣስፍራዲያታይ። ኣሜን በለኒ። ኣሜን በለኒ። You see, the more ንመጽሓፍ ቅዱስ ብዝገምጸልካዮ መጠን፣ you know, one day Billy Graham፣ one day Billy Graham ሕቶ ኮይንዎ ስለ ኣምላኽ፣ ብጣዕሚ ሕቶ ኮይንዎ፣ ቻለንጅ ገይሮም። ኣብ መጨረሻ ኣብ ሓደ ቻለንጅ ኣትዩ። እግዚኣብሔር ሲ ኣሎ ድዩ የለን ናብ ዝብል በጺሑ። ሽዑ ንበረኻ በረኻ ጋድ ኢልዎ መጽሓፍ ቅዱስ በጃኹም ስምዑ። ጋድ ኢልዎ። ሓቂ ስሌኻ ብዙሕ ሕቶ ኮይኑ ኣሎ። ንኣምላኽ እኳ እዩ። ብዙሕ ነገር ስሌኻ ምርዳእ ኣልዩኒ ግን ኢልዎ። እዚ ጽሑፈይ እዩ ስለ ዝበልካኒ ኢልዎ። ኣብ ገለ ይኹን ጌርኩም ኢልዎ። ነዚ ግዜ ኣብ ኮንፊውሽን ኣለኹ፣ ስሌኻ ብዙሕ ነገር ሕቶ ኮይኑኒ ኣሎ፣ ግን I will give myself to your word ኢልዎ። ቢሊ ግራሃም ማለት ድማ መን እዩ ትፈልጥዎ ዲኹም? ኣብ በዓል ኤሜሪካ፣ ኤሜሪካ ዝኾነ ጉዳይ ክትደሊ ኮላ፣ ኤሜሪካ እየ ዝብለኩም ዘለኹ፣ መጺኣ ንቢሊ ግራሃም እያ ጸልየና። መን እዩ ከምዚ ገይርዎ? The word of God። ማይልስ ሞንሮ፣ ማይልስ ሞንሮ፣ ክንደይ ግዜ ነጊረኩም ኣለኹ። እዚ ሰብ እዚ ኣብ ባሃማስ ዝተወለደ ሰብ እዩ። ኣዝዩ ካብ ድኻ ቤተሰብ ዝመጸ ሰብ እዩ። ማይልስ ሞንሮ ኣብ ቤት ትምህርቱ መምህር ዋን ደይ እንታይ ኢሉ ጸሪፍዎ ትፈልጡ ዲኹም? ንስኻ ኢልዎ፣ ፍርቂ ህበይ፣ ፍርቂ ሰብ ኢልዎ። ኣብ ናይ ዓዲ እንግሊዝ መግዛእቲ እያ ነይራ ባሃማስ። እንዳበኸየ ናብ ኣዲኡ ይኸይድ። ዋይ ትበኪ ኣለኻ ኢላቶ። መምህረይ ፍርቂ ህበይ ፍርቂ ሰብ ኢሉኒ። ሓቁ ክኸውን ይኽእል እዩ። ምኽንያቱ ናቶም ናብራ ጽቡቕ፣ ናትና ናብራ ውዱቕ እዩ ዘሎ ኢልዋ። ናይ ብሓቂ ከምኦም ሰባት እንተንኸውን ዋይ ናብራና ከምዚ ኮይኑ ኢልዋ። ኣዲኡ መጽሓፍ ቅዱስ ኣምጺኣ ክንዲ ገለ ትኸውን ሓንቲ ቃል ገምጺላ፣ እታ ቃል እቲኣ ድማ ኣብ ኤፌሶን 3:20 ዘላ እያ። ካብቲ ንሕና ንሓስቦን ንግምቶን እምብዛ ኣዕዚዙ ክገብር ዝከኣሎ ሓይሊ። Read this word ኢላ። ማይልስ ሞንሮ ክዛረብ ከሎ ከምዚ ኢሉ፣ ባይብል ምስ ሓዝኩዋ ኢሉ፣ ምስ ሓደ ሰብ ኣብ ፍቕሪ ኣትየ ኢሉ። ንሱ ድማ የሱስ እዩ። ህይወቱስ ምሳይ ተመሳሳሊ እዩ ነይሩ ኢሉ። ኣነ ዝድቅሰሉ ቤት ናይ ድኻታት ኢሉ፣ እሱ ዝተወለደሉ ቤት እንዳ ኣባጊዕ ኢሉ። ግን ከ የት ኢሉ፣ ከምኡ ፌመስ ከኣ የለን ኢሉ። I will follow him ኢሉ ንየሱስ። ኣብ ትምህርቲ ቶፕ ናምበር ዋን። Listen, listen. ማይልስ ሞንሮ ነዚ ቃል ግዜ ክህብ ምጀመረ፣ ነጥብታት ናቱ ብምሉኡ A፣ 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 A ኮይኑ። እዚ ጥራሕ ከይመስለኩም፣ ማይልስ ሞንሮ ናይ ብዙሓት ሃገራት ፕረዚደንት ኣማኻሪ ኮይኑ። እዚ ጥራሕ ኣይኮነን፣ እሱ ዝጸሓፎ መጻሕፍቲ ብሚልዮንስ ክግዛእ ጀሚሩ። እዚ ጥራሕ ኣይኮነን፣ መጽሓፉ ሓደ ሰብኣይ ገዚእዎ፣ ፈርመለይ ክብሎ ተሰሪዑ ሓደ መዓልቲ መጺእዎ። እቲ ሰብኣይ ክፍርመሉ ምስ መጸ፣ ክነብዕ ጀሚሩ። እንታይ ኾንካ ትነብዕ ኣለኻ ኢልዎ። እቲ ሓደ መዓልቲ ፍርቂ ህበይ ዝበልኩኻ ሰብ እዩ። ሕጂ ግን መጽሓፍካ ክገዝእ መጺአ ኢልዎ። መን እዩ ከምኡ ገይርዎ? እቲ ዘላለም ጎይታ እዩ። እቲ ጎንኻ ዘሎ ቃል በሎ። ቃሉስ በሎ። ርእሲ እምበር ጭራ ኣይክገብረካን እዩ በሎ። ምስዚ እንተውዒልካ በሎ። ከምዚ ኸኣ ክትከውን ኢኻ። ኣታ ኣሜን በለኒ። ኣታ ኣሜን በለኒ። Look, look፣ ኣብ ህይወት ነገራትካ ክሳዕ ክንደይ ሙቭ ክገብሩ እዮም ዝውሰን፣ ክሳዕ ክንደይ ንነገራትካ ሙቭ ከግብር ዝኽእል ብርሃን ኣለዎ። መጽሓፍ ክዛረብ ከሎ፣ ቃልካ ንእግረይ መብራህቲ፣ ንመገደይ ብርሃን። ንኢኮኖሚኺ ብርሃን፣ ንሓዳርኪ ብርሃን፣ ንጥዕናኺ ብርሃን፣ ብሓይሊ ከም ዝጎይ ዝገብረልኪ እዚ እዩ። እዚ ግን ኣብዚ ኮይኑ ኣይኮነን ብርሃን ዝኾነልካ፣ ኣብዚ ምስ ኣተወ እዩ ብርሃን ዝኾነልካ። ሃሎ፣ ሃሎ፣ ነቲ ጎንኻ ዘሎ ክሳዕ ክንደይ ብርሃን ኣለካ በሎ። ኣለኹም ኣብዚ ቤት ምሳይ? እሺ፣ ቀጺለ እንታይ ኢለኩም? ቀጸልቲ ሰባት ክትኮኑ እንድሕር ኮንኩም፣ ብሉጽ ኣእምሮን ብሉጽ ኣንደበትን ክህልወኩም ኣለዎ። ሓደ ነገር ክነግረኩም፣ ብሉጽነት ናይ ጉዳይኩም ዝውሰን ብብሉጽነት ናይ ማይንድኹምን ናይ ኣንደበትኩምን እዩ። ልዕሊ ኣንደበትካ ጉዳይካ ክጽብቕ ነቨር ኤቨር ኣይክእልን እዩ። ኣብ ኣንደበትካ ደርገፍገፍ እንተብዚሕካ ኣብ ላይፍካ እውን ደርጋፍ ኢኻ ማለት እዩ። ምስናይ ይቕሬቱ። የሱስ ጎይታ እዩ። ይቕሬታ፣ ይቕሬታ። እንተ ደኣ ኣብ ኣንደበትካ ዘይብሉጽ ሰብ ኮንካ፣ ኣብ ስጉምትኻ ኸኣ ዘይብሉጽ ሰብ ኢኻ። ኣብ ኣንደበትካ ተዋዛይ እንድሕር ኮንካ፣ ኣብ ላይፍካ ኸኣ ተዋዛይ ኢኻ። ኣንደበትካ ዘይጠቅም ድምፂ ዝመልአ እንተኾይኑ፣ ህይወትካ ኸኣ ዘይጠቅም ሪዛልት እዩ ዘለዎ። ኣምላኽ ኣይኮነን ከምኡ ገይርዎ፣ ኣንደበትካ እዩ ከምኡ ገይርዎ፣ ማይንድኻ እዩ ከምኡ ገይርዎ። ኢያሱ ምዕራፍ 1 ክንርኢ። ቀልጥፉ፣ ቀልጥፉ። ኢያሱ ምዕራፍ 1። Thank you, Jesus. ኢያሱ ምዕራፍ 1። ኣለና ብሓንሳብ ብሩኻት። Thank you, Jesus. ካብ 5 ጀሚርኩም ኣንብቡለይ ብሓንሳብ ኩልና። ኢያሱ። Thank you. ኢያሱ 1። ኣብ ጥቕሲ 5፣ ሓደ፣ ክልተ፣ ሰለስተ። ሙሴ ከም ዝነበርኩ ምሳኻ ድማ ክኸውን እየ። ኣይሓድገካን ኣይክጥሕለካን እየ። እታ ነቦታትኩም ክህቦም ዝመሓልኩሎም ምድሪ ንስኻ ነዚ ህዝቢ እዚ ክተርስቶም ኢኻ እሞ ጽናዕ፣ ትባዕ። ከም ሙሴ ባርያይ ዝኣዘዘካ ኩሉ ሕጊ ንምግባሩ ክትሕልዎ ጥራሕ ደኣ ጽናዕ፣ ኣዚኻ ትባዕ። ናብ እትኸዶ ኩሉ ምእንቲ ክቐንዓካ፣ ካብኡ እውን ንየማን ወይ ንጸጋም ኣይትርግስ። ነቲ ኣብኡ እተጻሕፈ እንከይተጠንቀቕካ ክትገብሮስ፣ መዓልትን ለይትን ኣስተንትኖ እምበር፣ እዚ መጽሓፍ ሕጊ እዚ ካብ ኣፍካ ኣይፈለ። ስምዑኒ። እግዚኣብሔር ኣምላኽ ንኢያሱ ንህዝቢ እስራኤል ርስቲ ከውርሶም ን31 ከተማታት ክቆጻጸር ኣብ ውሽጢ ሓጺር ግዜ ምስ ኣተስኦ፣ ተቓላጢፉ ኣምላኽ ስልጠና ይሂብዎ። ናይ ምንታይ ስልጠና ሂብዎ ትፈልጡ ዲኹም? ነዚ ኩሉ ሒዝዎ ዘሎ ህዝቢሲ ከቐጽልን ከየቐጽልን ወሳኒ ሰብ መን እዩ? ኢያሱ። ኢያሱ እንተ ደኣ ደይቀጺሉ እቲ ህዝቢ ክቕጽልን እዩ። That's why እግዚኣብሔር ኣብ ኢያሱ ሓደ ስራሕ ሰሪሑ። እንታይ ስራሕ ሰሪሑ ትፈልጡ ዲኹም? ኢያሱ እንታይ ዓይነት ኔሽን ኣብ ቅድሚኡ ኣሎ ብዘየገድስ እንዳደርመሰ ከም ዝኸይድ ሰብ ክገብሮ እግዚኣብሔር ወሲኑ። ኢያሱ ኢልዎ፣ ለይትን መዓልትን ነዚ ቃል እንታይ ግበሮ ኢሉ? ኣስተንትኖ። ማይንድኻ እንታይ ግበሮ እዩ ዝብሎ ዘሎ? ቃንዮ። ቀጺሉ ኸ ካብ ኣፍካ ድማ ኣይትፍለዮ። ኢያሱ በዚ ትምህርቲ እዚ ስለ ዝተስአ እንደገና ኣምላኽ እንታይ ኢልዎ? ኣብ እትኸዶ ዘበለ ኣነ ኩሉ ግዜ ምስ መን ኢልዎ? ኢያሱ ንነዊሕ ግዜ ለይትን መዓልትን ሓደ ቃል ከስተንትን ጀሚሩ። ኣብ ዝኸዶ ኩሉ ኣምላኸይ ምሳይ እዩ፣ ኣብ ዝኸዶ ኩሉ ኣምላኸይ ምሳይ እዩ። ዋን ደይ ኢያሱ እንታይ ኮይኑ ትፈልጡ ዲኹም? ካብ ናይ ሰብ ዓለም ወፂኡ። ምኽንያቱ ኣእምሮኡ ኣመና ኣምላኽ ምሳይ እዩ ክብል ምስ ጀመረ፣ ሊተራሊ ብሓይሊ ኣምላኽ ኣብ ምድሪ ክመላለስ ጀሚሩ። ሓደ ግዜ ኣገዳሲ ጉዳይ ኮይኑ ስለ ዝተረኸበ ፀሓይ ጠጠው በለ። ሰብ ንፀሓይ ጠጠው ከብል ይኽእል? ኣይክእልን። ብናይ እግዚኣብሔር ቃል ኣእምሮኡ ዝተቓነየ፣ ኣንደበቱ ዝተቓነየ ግን ሰብ ክገብሮ ዘይክእል ክገብር ይኽእል። ኣታ ኣሜን በለኒ። ኣሜን በለኒ። ኢያሱ ኣእምሮኡ ኣመና ንናይ እግዚኣብሔር ቃል ብምስትንታን ካብ ናይ ሰብ ዓለም ኣውፂዎ። ነዘራርብኡ ካብ ናይ ሰብ ዓለም ኣውፂዎ። ሽዑ ሰብ ዘይገብሮ ክገብር ጀሚሩ። ኣብ ቅድሚኹም ዘሎ ወርሒ፣ ኣብ ቅድሚኹም ዘሎ ወርሒ ከየቋረፅኩም ናይ እግዚኣብሔር ቃል እንታይ ግበርዎ? ኣስተንትኑ። እስኪ ኣስተንትን በሎ። ናይ እግዚኣብሔር ቃል ኣስተንትን በሎ። ኣንደበትካ በሎ፣ ብጀካ ብሉፅ ነገር በሎ፣ ካልእ ቋንቋ ከይተውፅእ በሎ። ጃስት ኣብ ቅድሜኻ ዘሎ ወርሒ በሎ፣ ተቐረፅ በሎ። ሓንቲ ጥቕሲ ንብለይ፣ ጉዳይ ሕጂ፣ ሓንቲ ጥቕሲ ንብለይ። ቀዳማይ ጢሞቴዎስ፣ ካልኣይ ጢሞቴዎስ ምዕራፍ 1 ጥቕሲ 6 ላይ። ቀልጢፍኩም እዚኣ ኣንብቡለይ። ካልኣይ ጢሞቴዎስ ምዕራፍ 1 ጥቕሲ 6። ንሱ ኦርጋን ሓዘነ። ንኣምልኾ ተዳለዉ። ስምዑኒ፣ ስምዑኒ። ናይ እግዚኣብሔር መንፈስ ሓደ ነገር እዩ ዝብለና ዘሎ። መታን ብዙሕ ነገር ከተቐጽሉ፣ ብምሕዳስ ሓሳብኩም እንታይ ግበሩ? ብምሕዳስ ሓሳብኩም እንታይ ግበሩ? ብኻልእ ኣዘራርባስ ኣብ ቅድሜኻ ዘሎ ወርሒ መጀመርታ ስለ ገዛእ ርእስኻ ዘለካ ኣተሓሳስባ እንታይ ግበሮ? ቀይሮ። ኣሜን፣ ኣሜን፣ ኣሜን። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ማለት ንስኻ ማለት ለውጢ ፈጣሪ ምዃንካ እመን። ስምዑ፣ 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 ክውድአልኩም እየ። መጀመርታ ኣተሓሳስባና ንገዛእ ርእስና ክቕየር ኣለዎ። ኣነ ኣምላኽ ዘለዎ ሰብ እየ፣ ኣነ ክስጉም ከለኹ ከዓ ለውጢ ከምፅእ ዝኽእል ሰብ እየ ኢለስ ንርእሰይ ክሪኣ ማለት እዩ። ኣበይ? ኣብ ማይንደይ። ንነገራተይ ከ፣ ናተይ ነገር ድማ ብሓይሊ ኣምላኽ ስለ ሙቭ ዝገብር እንዳፀበቐ እዩ ዝኸይድ። ኣለኹም ኣብዚ ቤት ምሳይ? እስኪ ኣነ በለኒ፣ ኣምላኽ ዘለዎ ሰብ እየ። ኣነ በለኒ፣ ዝቕጽል ሰብ እየ። ኣነ በለኒ፣ ሰዓሪ እየ። ኣነ በለኒ፣ ብጸጋ ዝነብር እየ። ኣነ በለኒ፣ ቅብኣት ዘለዎ ሰብ እየ። ኣነ በለኒ፣ ዓበይቲ ዓወት ከምጽእ ዝኽእል ሰብ እየ። ኣእምሮኻ ቀይሮ ስለ ኢኻ እዛ ወርሒ እዚኣ። You are amazing. You are amazing. You are amazing. እንዳሓመምካ ከለኻ ጥዕና ተዛረብ። ነገር እንዳኸፍአ ከሎ ምክንዋን ተዛረብ። እንዳተደፋእካ ከለኻ ምድፋእ ተዛረብ። ኣታ ኣሜን በለኒ። ወዲቑ ኣሎ እንዳተባሃለ ተሲኡ ኣሎ በል። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ህይወት ካብያ ትፍልፍል እሞ ልዕሊ ኩሉ ንመን ሓልዎ እዩ? ኣንደበትካ። ዝተሓለወ ኣእምሮ ዝተሓለወ ኣንደበት እዩ ዘምጽእ። ኣእምሮን ኣንደበትን ምስ ተሓለወ ድማ ሓደገኛ ዝኾነ እምነት ኣባኹም ክመጽእ እዩ። ሓሙሻይ ተፈጺሙ ማለት እዩ። እግዚኣብሔር ክብሪ ሃቦ እስኪ፣ ሃሌሉያ። ኢየሱስ ንዘለኣለም ጎይታ እዩ። ሃሌሉያ።